ሎማዓንቲ ተሳቐኹ ጽባሕ ንግሆ ሓሊፍለይሲ በቃ ዓብዪ ነገር ዓባይ ነገር ከም ዝኾን እዩ ዝመስለኒ። ንኸምኡ እየ ቀንሽ ችግረይ ክኢለ ጥሜተይ ክኢለ ዝነብር። ነደይ ቀቲሎምሲ ካብኡ ካልኣይ ተመሊሶም መጺኦም በሪ በንቂሮም ንዓይ ንደገ ኣውፂኦም ክጋስስዋ ተለዉ ሞይታ እናሃለየትሲ ክደግምዋ ተለዉ ብጣዕሚ እየ ሓዚነ። ካብ ዞባ ምዕራብ ተመዛቢላ ሕዚ ኣብ ከተማ ዓዲግራት ትርከብ ጓል 13 ዓመት ህፃን ፀሃይቱ ለማ ብልፍንታውያን ወረርቲ ሓይልታት ዝሓለፈቶም መከራታት ብቓላት ዘርዚርካ ዝውዳእ ኣይኮኑን። ናብ ኢደይ እያ ሞይታ ማዘረይ። ብጣዕሚ እዮም ጨካናት ነይሮም። ምሳና ዝመፀት ሰበይቲ እውን ነይራ። ኣብ ቅድሚ ዓይንና እዩ ቀቲልዋ። ንጓላ ደፊሩላ ጓል 8 ዓመት እያ እታ ጓላ። ካብኡ እታ ቆልዓ ማይ ፀሚእኒ እሞ ትብል ታሕቲ ወሪዳ ማይ ሰትያ ትምለስ። ክትምለስ ተላ ረኺብዋ ይመስለኒ። ተደፊራ ፀንሕና ወዲቓ እሞ ጓል 8 ዓመት እያ። ብክንደይ ሰብ ከም ተደፈረት ከዓ ኣይንፈልጥን። ከይተልዕላ በቃ ነሽ ኣዲኣ ንባዕሉሲ ኣይረኣየታን። ከይዳ ወሪዳ ንታሕቲ። ጓለይ ቀቲሎምዋሲ ኣነ ንምንታይ እየ ዝነብር ኢላ ወሪዳ። ካብኡ ኣዲኣ ሞይታ ድያ ኣይሞተትን እንድዒ ክሳዕ ሕዚ እንኳን ርእያ ኣይፈልጥን። ጓላ ግን ኣይደሓነትን። ብጣዕሚ እዮም ጎዲኦምዋ ነይሮም መስለኒ። ኣጋጣሚ ኮይኑ ሒዝናያ እናኸድና ሞይታ። ካብኡ ምሳና ነይራ ጥንስቲ ሰበይቲ ኣብ ፍርቂ መንገዲ መኪና ምስ ረኸብና፣ እዚኣ ክትወልድ ስለ ዘይብላ ክትሞት እዩ ዘለዋ ኢላ ጎቲታ ኣውፂዋ ካብ መኪና። ጓል እውን ነይራ። ካብኡስ ኪዲ እንደሞ ተጋሰሳ ኢላቶ። ገሪምኒ፣ ጓል ኮይናስ ጓል ትቐትል። ናብ ኢደይ እያ ሞይታ ማዘረይ። ብጣዕሚ እዮም ጨካናት ነይሮም። ብዙሓት ህፃናት ኮይንና ኢና ወፂና ገዛና። ዝኣተና ህፃናት ግን ኣርባዕተ ኢና ናብ ዓዲግራት ዝኣተና ማለት እዩ። ገሊአን ብጥሜት ሞይተን፣ ገሊአን ከዓ ሚነ መንገዲ ቀቲሎምወን፣ ገሊአን ከዓ ሚነ ተደፊረን። ሰለስተ ሻዕ ብጥይት ተሳሒተ ኣለኹ ካብ ምዕራብ ናብዚ እናመፃኹ ማለት እዩ። እቶም ሰብ መሰል ኣራዊት ንህፃን ፀሃይቱ እታ ክንዲ ኣቦን ኣዶን ኮይና ዘዕበየታ ወላዲታ መንጢሎምዋ። ትሪኦ ዘላ ምድራዊ ሲኦል ክትሰምዖ ዘደንጹ እዩ። ምስ ሰገን ሓፍታ ይበጽሓ ዘሎ ስቓይ እንተኸፍኣ እውን ተስፋ ጽባሕ ሰኒቓ ጸገማታ ንዘይምስትምቓር እያ ትቃለስ። ኣዴኺ እኮ ዋላ ንባዕላ እናጠምያ ንዓኺ ተብልዐኪ እያ። ኣዶ ማለት ንኹሉ ገላጺት እያ። ብሓጺር ነገር ንኹሉ ገላጺት እያ። ምኽንያቱ ኣዶ ማለት ንባዕላ እናጠምያ ጓላ ከይትጠምያ ኢላ ካብ ገሊኣ ዝብላዕ ኣምጺኣ ተብልዐኪ። ግን ከዓ ሓፍተይ ትሕቲ ዕድመ እያ፣ ክትሰርሕ ኣይትኽእልን። ሓደ ነገር ብዙሕ ነገር ስቓይ ስለ ዘለዎ ሲ ብጣዕሚ እዩ ዘጽልእ ናብራ። ሓደ መዓልቲ እኒኤ ጾመይ ውዒለ ጾመይ ዝሓድረሉ። ግን ከዓ እዚ ኩሉ ክኢለ ኣነ ግን ይገርመኒ እዩ። ድርሰት ይጽሕፍ፣ ዋላ እናጠመየኒስ ብዛዕባ ማዘር እየ ዝጽሕፍ ኩሉ ነገር። እናጠመየኒ ስሕቕ፣ እናቸገረኒ ስሕቕ። ቃለሽ ሰብ ከዓ ፋሻለ እዩ ዝዕዘብ ብዙሕ ሰብ። ፋሻሊ ተዓዚቡ ከዓሲ፣ ዋይ፣ እዚኣ ኣይቸገራን ገለ ይብል። ግን ከዓ ችግርካ ዘሎ ውሽጥኻ እዩ። ተተጨኒቅካ ከዓ ላዕሊ ሰማይ ኮይነ ከም ዝጭነቕ ይፈልጥ እየ። ምኽንያቱም ኣነ እኮ ንሎማዓንቲ እምበር ጥሜተይ ጽባሕ ንግሆ ዓብየ እኮ ክጸግብ እየ። ንሎማዓንቲ እምበር ኩሉ ነገር ስቓየይ ጽባሕ ንግሆ እኮ ስቓየይ ክሓልፍ እዩ። ንኸምኡ እየ ቀንሽ ችግረይ ክኢለ ጥሜተይ ክኢለ ዝነብር። ከማይ ህፃውንቲ ዘለዉ ዓብዮምሲ ጠንካራታትን ንቑሓትን ብጣዕሚ ችግር ከኣልቲ። ችግር ማለት ንሓንቲ መዓልቲ እያ። ችግሮም ተፃዊሮም ጽባሕ ንግሆ ከም ትወግሕ ፈሊጦም ክጓዓዙ ከም ዘለዎም። እዛ ትግራይስ ክርእይዋ ከምዘን ካልኦት ኣብ መንገዲ ዝሞታ ከይሞቱ እዛ ትግራይ ክርእይዋ። እሞ ከዓ ንኸምኡ ኢሎም እዮም ዝዋግኡ ኣለዉ። እሲ ተስፋ ቀንሽ ትግራይሲ እቶም ዘለዉ ህፃውንቲ ክርእይዋ ኣብ ዝደልይዎ ደረጃ ንክበፅሑ ትምህርትን ትምህርትን ጥራሕ ከም ዘድልዮም እሳ የመሓላልፈሎም።